ሰላም ፍቱዋት ናይ ማኪ ሚድያ ተኸታተልቲ፣ ኣብ ኩርናዕ እንታይ ትመኽሩኒ ክልተ ደብዳበታት ኢና ክነእንግደኩም። ሄሉ፣ ኣፍቃሪየ ምስ ካሊእ ይዘውር ምህላው ብኸመይ ክፈልጥ ይኽእል? እዚ ባህሪ እንተሃልይዎ ኸ ብኸመይ ካብቲ ባህሪ ከውፅኦ ይኽእል ኢላ ሓቲታትና ኣላ። ሽሙ ክዕቀበሉ ዝደለየ ሓውና ብወገኑ፣ ናይ መስተ ልምዲ ዘለዎ ሓወይ ገንዘብ ምስ ከላእኽዎ ንዓይ ንኸሕርቕ ኢሉ ንበዓልቲ ገዛይ ዓሚፅዋ። እንታይ ክገብር ብምባል ምኽርና ሓቲቱ ኣሎ። ብወገንና ናብ ዘቕረብናዮ ሓሳብ ክነብለኩም ሰናይ ምክትታል። ሰላም ኣሕዋተይ፣ ሄለን ይበሃል። ጓል 25 ዓመት ካብ ጀርመን እየ። ቅድሚ 2 ዓመታት ዝተላለኽዎ ኣፍቃሪ ኣለኒ። ብናተይ መለክዒታት ዝወጾ የብሉን። እንተኾነ ግና ፈለጥቱ ናቱ ብዙሕ ግዘ ዘዋር ምዃኑ እዮም ዝነግሩኒ። ክሳብ ሕዚ ዝረኣኹሉ ነገር የለን። ብዙሓት ደቂ ኣንስትዮ ግና ይድውላሉ እየን። ብዛዕባ እዚ ምስ ሓተትክዎ ግና ቅድሚ ሕዚ ከምኡ ከም ዝነበረን ንዓይ ምስ ረኸበ ግና ነቲ ህይወት ከም ዝገደፎ፣ ሕዚ ስለ ናቱ ዝሰምዖ ዘለኹ ኩሉ ናይ ሓሳዳትን ናይ ቀናኣትን ዘረባ ምዃኑ ነጊሩኒ። መርዓና ንቐጻሊ ዓመት ከም ዝኸውን ተዘራሪብና ኢና። ስክፍታይ ግና ዘረባ ፈለጥትና ሓቂ ከይኸውን እዩ። ስለዚ ዘዋር ድዩ ኣይኮነን ብኸመይ ክፈልጥ ይኽእል? ከምኡ ባህሪ ተሃልይዎ ኸ ብኸመይ ካብዚ ባህሪ ከውፅኦ ይኽእል? ንምንታይ ከ እዮም ደቂ ተባዕትዮ ካብ መጻምርቶም ወጻኢ ዝዘሩ? ምኽርኹም ይጽበ። ሰላም ሄሉ ሓፍትና። ምዛር ኣብ ብርክት ዝበሉ ደቂ ተባዕትዮ ዝረአ ኣሉታዊ ባህሪ እዩ። ጠንቂ ምፍልላይ ናይ ርክብ እውን እዩ። ንምንታይ ደቂ ተባዕትዮ ዘዋራት ይኾኑ? ንጹር መብርሂ የለን። ሕጊ ተፈጥሮ እዩ፣ መቃየሕቲ እዮም ከይንብል ኩሎም ደቂ ተባዕትዮ ኣይኮኑን ዝዘሩ። ምስ ሓንቲ ጸኒዖም ዝነብሩ ብዙሓት እዮም። ዘዋር ወዲ ተባዕታይ ንመጻምርቱ እኹል ግዘ ኣይህባን እዩ። ኣብ ዝደለኽዮ ግዘ እውን ክትረኽብዮ ኣይትኽእልን ኢኺ። ክንራኸብ ኣብ ዝበልክዮ ግዘ እውን ምኽንያት ብምብዛሕ ዕለት ቆጸራ የናውሕ። ምስ ተራኸብኩም እውን ቀልጢፉ ክኸይድ ይደሊ። ኩሉ ሻብ ኣብ ጽምዋ ዘለዎ ቦታ እምበር ምስ ሰብ ክረኽበኪ ኣይደልን እዩ። ኣብ ጎደና ድማ ከም ተራ ሰብ እምበር ከም ፍቑራት ሓቒፉኪ ክኸይድ ኣይመርጽን። ብዓብይኡ ግና ኣፍቃሪኺ ህሉፍ ህይወቱ ናይ ምዛር ባህሪ ከም ዘለዎ ስለ ዝኣመነ ምክትታልኪ ብምጥንካር እቲ ዝበልዎ ገዲፍዎ ድዩ ኣይገደፎን ክትፈልጢ ጻዕሪ። ናብ ካሊእ ጓል ምቅያሕ ከም ካሊእ ባህሪ ወልፊ ንምግዳፉ ቀሊል ኣይኮነን። ሓቀኛ ድሌትን ቆራጽነትን ዝሓትት ስለ ዝኾነ ምስ ካሊእ ይዘውር ከም ዘሎ እንተፈሊጥኪ ካብኡ ንምርሓቕ እንተይተሃወኽኪ ፈሊጥክዮ ከም ዘለኺ ብደንቢ ብምንጋር ንሓዴኽን ንኽመርጽ ኩሉ ሻብ ሰሓቢትን ማራኺትን ክትኾኒ ፈትኒ። ነብስኺ እውን እለዪ። ኣፍቃሪኺ ናትኪ ኣድላይነት ንኽፈልጥ እውን ንቑሩብ እዋን ካብኡ ክትርሕቂ ኣለኪ። ሰሰናዩ። ሰላም ኣዳለውቲ ናይዛ መደብ፣ ሹመይን ዘለኽዎ ቦታን ይተዓቀበለይ። ምኽርኹም ይደሊ ኢለ ናባኹም ዘምጸኒ ከቢድ ጸገም እዩ ወሪዱኒ። ምስኣ ንነዊሕ ዓመት ዝጸናሕኹን ስድራይን ስድራኣን ንፍቕርና ዝፈለጡን ዝባረኽዎን ኣፍቃሪት ኣለትኒ። ንኣኣ ቅድሚ 4 ዓመት ናብ ኣዲስ ኣበባ ብምስጋር ምስቲ ኣብ ኣዲስ ኣበባ ዝነበረ ሓወይ ብሓደ ክነብሩ ጸኒሖም። ምንኣስ ሓወይ ግና ናይ መስተን ጫትን ወልፊ ስለ ዘለዎ ብዙሕ ግዘ ነዚ ወልፊ ንኸቋርጾ ንኢደዮ እየ። ምስማዕ ምስ ኣበየኒ ግና ምስቶም ኣብ ደገ ዘለዉ ኣሕዋተይ ብምምኻር ምናልባት ገንዘብ ምስ ሰኣነ ክገድፎ ይኸውን እዩ ካብ ዝብል ተስፋ ነቲ ንሰደሉ ዝነበርና ገንዘብ ከም ዝቋረጽ ገይረ። እቲ ዝሰደሉ ዝነበርኩ ገንዘብ ምስ ኣቋረጽኩ እውን ነቶም ኣሕዋተይ ገንዘብ ከይሰድሉ ከም ዝተዛረብክዎም ምስ ነገርክዎ፣ ሓደ ምሸት ሰኺሩን ጫት ቁሒሙን ብምምጻእ ነታ ዝኾነ ኣበሳ ዘይብላ ኣፍቃሪተይ ዓሚጽዋ። እቲ ሕማቕ ዝወረዳ ኣፍቃሪተይ እቲ ኣብ ልዕሊኣ ዝወረደ ተይተዛረበትኒ፣ እቲ ምሳይ ዝነበራ ርክብ ክተቋርጽ ብምውሳን ካባይ ክትርሕቕ ጀመረት። ኣነ እውን እንታይ ከም ዝረኸባ ስለ ዘይፈለጥኩ፣ ካሊእ ኣፍቃሪ ሒዛ ትኸውን ብማል ድሕሪ ነዊሕ ክርስዓ እየ ወሲነ ነይረ። እንተኾነ ግና ሓወይ ተግባራቱ ከም ጅግንነት ብምቑጻር ነታ ዝፈትዋ ኣፍቃሪተይ ምዕማጹ ብትምክሕቲ ነጊሩኒ። ቃል ብቓላ ኸኣ ከምቲ ንዓይ ምስ ኣሕዋተይ ኣባኢስካ ገንዘብ ክስእን ዝገበርካኒ፣ ኣነ እውን ንስኻ ሕርር ክትብል ደልየ እየ ከምኡ ገይረ ብማል ብተግባሩ ከም ዘይተጠዓሰን ኣዝዩ ሕጉስ ምህላውን ተዛሪቡኒ። ነዚ ምስ ሰማዕኹ ንእኡ ንምቕታል ነፍቃሪተይ ክረክብን ናብ ኣዲስ ኣበባ ኸይደ። ምምጻኣይ ምስ ፈለጠ ስልኩ ኣጥፊኡ ክሕባእ እዩ መሪጹ። ክረኽቦ ኣይከኣልኩን። ኣፍቃሪተይ ረኺበ ኩሉ ኣብ ልዕሊኣ ዝወረደ በደል ከም ዝሰማዕኹን ካብኣ ከም ዘይርሕቕን ምስ ገለጽኩላ፣ ድሕሪ ብዙሕ ለመና ሕራይ ብማል ፍቕርና ከም ነሐድስ ጌራ። ካብ ሓወይ ንኽትርሕቕ ኢላ ድማ ናብ ኡጋንዳ ክትሰግር ከም ትደሊ ነጊራትኒ። ፍቕርና ክንቅጽሎ እንተ ደኣ ኮይና ኣብ ልዕሊ ሓወይ ሓደ ነገር ከይገብርን ብዛዕባ እቲ ጉዳይ ከኣ ዝኾነ ሰብ ክፈልጥ ከም ዘይብሉን እያ ቃል ኣእትያትኒ። ድሕርዚ ነቲ ሓወይ ናይ ምቕታል ሓሳብ ዋላ እንተገደፍክዎ፣ ገንዘብ ተዘይሰዲደሉን ኣሕዋተይ ድማ ገንዘብ ከም ዝሰድሉ እንተዘይገይረ፣ ንስድራናን ስድራ ኣፍቃሪተይን ንዓኣ ምዕማጹ ከም ዝነግሮም ከፈራርሐኒ ጀሚሩ። ተስፋ ዝቖረጸ ውሉፍ ሰብ እዩ። ህይወቱ ክልውጥ ዘይሓስብ ስለ ዝኾነ፣ እቲ ገንዘብ ተዘይሰዲደሉ ክዛረብ ምዃኑ ኣሚነ፣ ንኣሕዋተይ ደጊመ ጠባዩ ከም ዘመሓየሸ ብምንጋር ኣሕዋተይ ከም ዝሰድሉ ገይረ ኣለኹ። ኣነ እውን ይሰደሉ እየ። እዚ ግና ክሳብ መዓዝ እዩ? ኩሉ ሻብ እንዳደወለ ገንዘብ ስደድ ብማል የሽግረኒ ኣሎ። ቃል ስለ ዝኣተኹላ እምበር እቲ ዝሓሸ መማረጺ ንእኡ ምቕታል እዩ። ኣፍቃሪተይ ንኸይትጭነቕ ኢለ ድማ የፈራርሐኒ ከም ዘሎ ኣይተዛረብክዋን። እንታይ ክገብር? እንታይ ትመኽሩኒ? ምኽርኹም ብቕልጡፍ ይጽበ ኣለኹ። ስመይን ዘለኽዎ ቦታን ይተዓቀበለይ። ሰላም ክቡር ሓውና፣ ፈለማ በቲ ኣብ ልዕሌኻን ኣብ ልዕሊ ኣፍቃሪትካን ዝወረደ ካብ ርሕራሐን ሰብኣውነትን ዝረሓቐ ተግባር ዝተሰምዐና ሓዘን ንገልጸልካ። እዚ ኣይኮነን ሓውካ ጓና እውን ክፍጽሞ ከቢድ ዝኾነ ነገር፣ ሓውካ ማዕረ ክንደይ ብሰንኪ እቲ ዘለዎ ወልፊ መስተን ጫትን ኣእምርኡ ከም ዝሰሓተ ዝገልጽ እዩ። ዋላ እኳ ንዓኻ ከሕርቕ ኢሉ ነዚ ሕማቕ ነገር ተገበረ፣ ኣብ መወዳእታ ግና ምስ ኣፍቃሪትካ ፍቕርኹም ክትቅጽሉ ምኽኣልኩም ዘሐጉስ ነገር እዩ። ነታ ዝወረዳ በደል ተጻዊራ ኣብ ልዕሊ ሓውካ ሕማቕ ከይትገብር ቃል ዘእተወትካ በዓልቲ ቤትካ ኣዝዩ ልዑል ኣድናቖት ኣለና። ምኽንያቱ ንስኻ እቲ ኣብ ልዕሊ ሓውካ ክትፍጽሞ ዝሓሰብካ ነገር ፈጺምካዮ ተትኸውን፣ ካብቲ ናይ ሓውካ ዝፈጸሞ ጌጋ ንላዕሊ እንዳጓሓኻን እንዳተጣዓስካን መነበርካ። ብርግጽ ሓውካ ሕማቕ ነገር እዩ ገይሩ። ንእኡ እንተቐቲልካዮ ስድራኻን ንእስነትካን ብዓብይኡ ኸኣ ኣፍቃሪትካ ኢኻ ክትከስር እምበር ነቲ ዝተፈጸመ ዓመጽ ክትመልሶ ኣይትኽእልን። ኣፍቃሪትካ ካልኦት ሰባት በቲ ሓውካ ዝወረዳ በደል ክሰምዑ ተዘይደለየት ግና ኣደዳ ምዝመዛ ሓውካ ክትኸውን ከም ዘይብልካ ክትኣምን ኣለካ። ፈለማ ሓውካ በዚ ጉዳይ ይምዝምዘካ ምህላው ነፍቃሪትካ ኣርዳእያ። ዋላ ንስኹም ንስድራኹም ተዘይተዛረብኩም ንሱ ግና ንዓኹም ንምጉሃይ ክነግሮም ከም ዝኽእል ድሉዋት ክትኾኑ ከም ዘለኩም ሓብራ። ሓውካ ገንዘብ ተዘይሂብካዮ ነቲ ዝበለካ ነገር ከም ዝውዕሎ ኣየጠራጥርን። ይዛረብ ኣይዛረብ ብዘየግድስ፣ ንስኻ እቲ ዝተፈጠረ ንቤተሰብ እንተ ንኣሕዋትካ ግና እቲ ገንዘብ ምስዳድ ንኸቋርጽዎ ንገሮም። ሕዚ 100፣ 200 ይሓትት ተሃልዩ፣ ምስ ግዘ ግና እቲ ናይ ገንዘብ ድሌቱ እንዳወሰኸ እዩ ክኸይድ እምበር ኣይክቕንስን እዩ። መጠን እቲ መስተን ጫትን እንዳወሰኸ ብዝኸደ ቁጽሪ ከኣ ግድን እዩ ብዙሕ ገንዘብ ብተደጋጋሚ ክጥይቐካ ክጅምር። እዚ እውን ልዕሊ ዓቕምኻ ስለ ዝኸውን እቲ ሓቂ ብገንኡ እንተሎ ክትገብር ኣለካ። ገንዘብ ኣይትስደደሉ። ኣብ መወዳእታ ንስኻን ኣፍቃሪትካን ከም ትዕወቱ ኸኣ ኣይንጠራጠርን። ሰሰናዩ። ፍቱዋት ተኸታተልትና፣ ከምቲ ልሙድ ቅድሚ መደባትና ምዝዛምና፣ ንደለይቲ ምኽርታትና ተወሳኺ ሓሳብኩምን ምኽርኹምን ብምልባው ስለ ምክትታልኩም ኣመስጊንና ንሰናበት። ሰሰናዩ።